راديو إيرنا راديو إيرنا كاب كتما باريس محلالف بإرتوارن غازت إنياتا زدالو نتسا راديو مانيل جرماية سلام أب كل خرنات عالم تركبو زغبركم سماعتي راديو إيرنا لومي سوني سلاسة مسكرم كل تشحن 10 أرستا زينا كقدم لكم شودن أب مرئيت متحفتي يوتبوري أب كونتات برس إيرترا زتكوري استفلالي مدبات تقايدو هاقراويت غانتا قعو ساقري إيرترا أب قدمات سيكافات تحت 10 عامت عوتاته يغزل حوتي أب حدا متكعتي سلست براقيد سعود عرب ماريخي إلو راديو إيرنا ناب زرزراتو مسناتو أب شودن كتما يوتبوري كاب حاموس 26 كساب تمال السنبت 19 مسكرم أب استخايده مريت متحفتن حتمتن أب كونتات برس إيرترا زتكوري استفلالي مدبات قريبو أبتي إيرتراويانن وصعتنياتاتن غازيطنياتات تطابقت سبع مسلات بوليتيكانياتاتن استفلالي بصحتت مرئيتن زترخبلو نايزت مدبات منግስት إيرترا بلعلي ناتس أبرس زلو غعصاص بوليسي إيرتراويش ودناو داويت يساقن زركبوم غازيطنياتات ن18 ዓመታት مسر أمسكيرو كم زلو تغليصو يقول امبر منግስት ወደን ኣብ ኤርትራ ናጻ ፕረስ ንምትባዕ ዝገበሮ ዝኾነ ኣበርክቶ ከም ዘየለን እኳ ዳ በንጻሩ ነቲ ናይ ሽወደን ዜግነት ዘሎ ጋዜጠኛ ንኽፍታሕ ዘኽተሎ ዘሎ ፖሊሲ ዝሕቱልን ፍረ ዘይብሉን ምዃኑ ኣብቲ ኣጋጣሚ ተነቒፉ ኣብ ካልእ ኩርናዓት ናይቲ ንኩነታት ፕረስ ዝገልጽ ዝተፈላለየ መደባት ብኢጣልያዊ ዡንሉካ ኮንስታንቲኒ በብእዋኑ ክቐርብ ጸንሐ ናይ ስኬች ስእልታት ኣብ ማእሰርቲ ዝርከቡ ኤርትራውያን ጋዜጠኛታት ንምርኢት ቀሪቡ ኣብ ደጋጣሚ ኣብ ኤርትራን 6 ዓመታት ኣብ ማእሰርቲ ዝነበረት ገጣሚትን ጋዜጠኛ ሬድዮ ባና ነበረን ይርጋለም ፍስሓ ኣብ ኣብያተ ማእሰርቲ ኤርትራን ዘሎ ኣሰካሕያ ተሓዛ እሱራት ብዝምልከት ኣብ ዝተፈላለየ ኩርናዓት ኣብ ዝነበረ ናይ ዘተ ማዕድታት ናይ ስቃይ ተመክሮኣ ኣዘንትያ ዋና ሰናዳይ ናይ ሓንቲ ካፕተን ዝተዓጽዋ ናይ ብሕቲ ጋዜጣታት ዝኾነት ጋዜጣ ሰቲት ዝነበረ ኣሮን ብርሃነ ብወገኑ ቅድሚ 18 ዓመታት ዝነበረ ምግዑጻጽ ኩነታት ፕረስን ኣብ ምእሳር ዳዊት ዝርከቦም ብጾትን ዝነበረ ሃዋው ብዝምልከት ተዘክሮታቱ ኣካፊሉ ምርኢት መጽሕፍቲ ዮትቦሪ ዓመታዊ ዝካየድ ኮይኑ ካብ ሽወደንን ካልእ ክፍለ ዓለምን ኣሽሓት በጻሕቲ ዝሳተፍዎን ዝተፈላለየ ናይ ዘተ ማዕድታት ዝካየደሉን መደብ እዩ ኣብዚ ዓመታዊ ዝካየድ ምርኢት መጽሕፍቲ ዮትቦሪ ንኩነታት ፕረስ ኤርትራን ማእሰርቲ ኤርትራዊ ሽወደናዊ ጋዜጠኛ ዳዊት ይስሓቅን ዝምልከት ዝተፈላለየ ንጥፈታት ክካየድ ጸኒሑ እዩ ንጅቡቲ 7 ባዶ ሲዕራ ዝበዝሐ ሸቶ ብምዝጋብ ሃገራዊ ክብረ ወሰን ዝሓዘት ሃገራዊት ጋንታ ኩዕሶ እግሪ ኤርትራ ትሕቲ 10 ዓመት ንዛንዚባር 5 ባዶ ምስዓር ተዓዊታ ኣቐዲማ ምስ ዩጋንዳ 1-1 ከምኡ ድማ ምስ ሱዳን 3-3 ዝተፈላለየት ሃገራዊት ጋንታ ኤርትራ ንጅቡቲ ግና 7 ባዶ ብምድሃቕያ ካብ ምድባ ቀዳመይቲ ኮይና ብምሕላፍ ኣብ ናይ ረብዒ ፍጻሜ ምስ ዛንዚባር ዝተረኸበት ኣብዚ ኣብ ዩጋንዳ ዝካየድ ዘሎ ግጥማት ሴካፋ ትሕቲ 10 ዓመት ሃገራዊት ጋንታ ኤርትራ ኣንጻር ጅቡቲ ዘመስገበቶ 7 ባዶ ብዝሕሸቶ ኣብ ታሪክ ኩዕሶ እግሪ ኤርትራ እቲ ዝበዝሐ እዩ ኣቐዲማ ሃገራዊት ጋንታ ኩዕሶ እግሪ ኤርትራ ትሕቲ 15 ዓመት ብ20 ነሓሴ ኣብ ስታድዮም ኣስመራ ምስ ሱዳን ኣብ ዘካየደቶ ናይ መጻረይ ግጥማት ሴካፋ 6 ባዶ ብምዕዋት ዝበዝሐ ዝተመዝገበ ሸቶ ተባሂሉ ሃገራዊ ክብረ ወሰን ሒዝዩ ጸኒሑ ሑቲ ንየመንን ስዑድ ዓረብን ኣብ ዘዳውብ ከባቢታት ከተማ ናጅራን ኣብ ዘካየዶ ሃንደበታዊ መጥቃዕቲ 3 በራጊት ስዑድ ዓረብ ኢደን ከም ዝሃባ ኣፍሊጡ ኣፈኛ ሰራዊት ሑቲ ብዝሃቦ መግለጺ በቲ ዝተኻየደ መጥቃዕቲ ኣብ ሰብን ንብረትን ሰራዊት ስዑድ ዓረብ ከቢድ ጉድኣት ከም ዝወረደ ብምጥቃስ ብዝሕ ናይቶም ተማሪኾም ዘለዉ ወተሃደራት ስዑድ ዓረብ ልዕሊ 1,000 ከም ዝበጽሕ ሓቢሩ እዚ ሑቲ ዘካየዶ ናይ ኣጋር ስርሒት እቲ ዝዓበየ ምዃኑ ተገሊጹሎ ይኹን እምበር ስዑድ ዓረብ ብዛዕባ እቲ ኣብ ልዕሊ ሰራዊታ ወሪዱ ዝበሃል ዘሎ ከቢድ ክሳራታት ይኹን ምምራኽ ኣህዱታታ ዝኾነ መግለጺ ኣይሃበትሉን ሑቲ ነቶም ማሪኾም ዘሎ ልዕሊ 1,000 ወተሃደራት ስዑድ ዓረብ ብምሕረት ከፋንዎም ምዃኑ ብ29 መስከረም ኣብ ዝሃቦ መግለጺ ሓቢሩ እቲ መጥቃዕቲ ስዑድ ዓረብ ከፊላዊ ምቁራጽ ተኽሲ ከተተግብር ምዃና ድሕሪ ምፍላጣ እዩ ተኻይዱ ኣቐዲሙ ሑቲ ሒደት መዓልትታት ድሕርቲ ብ14 መስከረም ኣብ ልዕሊ ትካላት ነዳዲ ስዑድ ዓረብ ዘካየዶ መጥቃዕቲ ምቁራጽ ተኽሲ ከም ዝኣወጀ ዝዝከር እዩ እንተኾነ እቲ መጥቃዕቲ ኢድ ኢራን ዘለዎ ዳ እምበር ናይ ሕቶ ጥራይ ከም ዘይኮነ ስዑድ ዓረብን መሻርኽታን ይወቕሳ ስለመከታልኩም ደጊምና ንመስግን ኣማኒኤል ግርማየ ሰላም